ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ሓደ ኣዝዩ ኣገዳሲ ምዕባለታት ኣብዚ እዋን እዚ ዝካየድ ዘሎ፣ ንመጻኢ ክንጥምት ከለና ድማ ኣገዳስነት ክህልዎ ዝኽእል፣ ካባይ ዘይኮነ ካብ ዝተፈላለዩ ተንተንትን ሊቃውንትን ፖለቲከኛታትን ናይ ዓለም ዝበጽእ ሓበሬታ ኢና ክንርኢ። እምበኣር ኣብዚ እዋን እዚ ሓደ ዓቢ ምንቅስቃሳት ብደረጃ ዓለም ንኣሜሪካ ዝጻባእ ሓይልታት ንርኢ ኣለና። ኣብዚ ሓንቲ ክትርዳኩም ዘለዎ፣ ጸረ ኣሜሪካ ኣይኮንኩን ወይ ከዓ ጸረ ናይ ዝኾነ ሃገር ኣይኮንኩን። ኣነ ነቲ ዘሎ ሓበሬታ ሪፖርት ዝገብረልኩም ዘለኹም። ገለገለ ሰባት ዝኾነ ዘረባ ናብትን ናብትን ናይ ምልጋብ ባህሪ ስለ ዘሎ ሸለል ኢልና ንኺድ። ዘድልየና ፍልጠት ንውሰድ፣ ሓበሬታ ንፈልጦ ተኮይንና ከዓ ፋይን። እምበኣር ኣብዛ ቪድዮ እዚኣ ኣሜሪካ ብጸላእታ ወይ ብዘይደገፍታን ዘይፈተውታን ዘይኮነስ፣ እቶም ዝፈትውዋ፣ እቶም ናታ ኣላይ ወይ ከዓ ደገፍትን ሰዓብትን ዝኾኑ ምስኣ ዝሰርሑ ክቃወምዋን ነቲ ናይ ኣሜሪካ ፖለቲካ ዝብድህ ዘረባ ክዛረቡን ክንሰምዕ ኢና። ካብ ባይቶ ናይ ኤውሮጳ፣ ካብታ ቀንዲ ኣገዳሲት ዝኾነት ጀርመን፣ ከምኡውን ካብ ዝተፈላለዩ ሃገራት ኣፍሪካ ዝመፀ ቅሬታ ክንሰምዕ ኢና፣ ካብ ሜክሲኮ እውን። ስለዚ እዚ ሓበሬታ እዚ ክሳብ መወዳእታ ተኸታተልዎ፣ ላይክ ግበርዋ። መጀመርያ ድማ በቲ ባይቶ ናይ ኤውሮጳ ኣባል ፓርላማ ናይ ባይቶ ኤውሮጳ ዝተዛረበቶ ክንጅምር። We have just passed the 20th anniversary of the Iraq War, a war where over a million people died, where people still grapple with the after effects of the use of depleted uranium, where nobody has been held to account for a country torn apart and a region plunged into chaos. And we have a responsibility to look back and ask, how did it all happen? Well, it happened. So, እዚ መደረ ክትህብ ከላ ድሕሪ 20 ዓመት ኩናት ናይ ዒራቅ ምኽፋቱ ማለት እዩ፣ 2003፣ 2002 ድሕሪ እቲ ናይ ኣሜሪካ መጥቃዕቲ ማለት እዩ፣ ልዕሊ 20 ሚልዮን ሰባት ዘህለቐ ውግእ፣ ዋላ ሓንቲ ፍረ ዘይብሉ፣ ሓንቲ ኖርማል ዝነበረት ሃገር ፈሪሳ፣ ኩሉ እቲ ምኽንያት ናብኡ ዘኸዶ ምኽንያት ድማ ጌጋ ምዃኑ መራሕቲ ናይቲ ውግእ ዝነበሩ መራሕታት ዝተናዘዙሉ ሓቂ እዩ። ስለዚ እዚ ኩሉ ዕንወት ወሪዱ፣ ትሕተ ቅርፂ ናይ ሃገር ዓንዩ፣ ሚልዮናት ሰባት፣ ሲቪላውያን ሰባት ተቐቲሎም፣ ተሓታቲ ኣካል ግን የለን። ስለዚ እዚ ሕጂ ኣጋጢሙ፣ ካብኡ እንታይ ተማሂርና? ክትቅፅል እያ እቲ ዘረባ፣ ንስማዓዮ። Very, very powerful message. Because the people in power told us over and over things they knew were not true. It happened because a compliant media failed to ask the questions and parroted those lies day after day, beating the drum for a war of aggression dressed up as a battle of democracy against authoritarianism. እንታይ ትብል ኣላ? ስለምንታይ ኣጋጢሙ እዚ ኢልና እንተሓሲብና፣ መጀመርያ መራሕቲ ናይዘን ሓያላት ናይ ኤውሮጳ ናይ ኣሜሪካ ነዚ ኩነታት እዚ ኢራቅ ወላ ሓንቲ ከም ዘይብላ መብዛሕትኡ ነገር ይፈልጡ ነይሮም እዮም። ነቲ ዝፈልጥዎ ሓቂ ጠምዚዞም ስለ ዘእመኑና ጥራይ ዘይኮነ፣ እቲ ሚድያ ዝበሃል ድማ ነቲ ሓሶት ንሶም ዝበልዎ ደጋጊሙ ብምዝራብን ብምዝራእን ከም ንኣምኖን ናቶም ግዳያት ከም ንኸውን ነቲ ህዝቢ ብምግባር ህዝቢ ከም ዝድግፎ ብምግባር ገይሮሞ። ስለዚ ዘየለ ነገር እናኣመኑ ዝገበርዎ። ኣገይን፣ ነዚ ሕጂ ዘሎ ኣብ ዩክሬን ንኸተጉልሕ ኢላ ዘምፅኣቶ መረጋገፂ እዩ፣ ዝደጋገም ሓቂ ስለ ዝኾነ ከዓ እዩ። So now, as another country is torn apart, another region turned into chaos, at this uniquely dangerous phase in world history, we see the same people again, baying for blood, not their own, of course, seizing the moral high ground, condemning peace as appeasement, bellowing that the only option is escalation. Well, you really have to ask yourself the question, why in God's name would we believe these liars now? We need peace and we need እንታይ ትብል ኣላ? ኣብሶሉት ሓቂ። እቲ ቀደም ዝብልዎ ዝነበሩ the same logic, the same flow, the same ሓበሬታ፣ the same media ጎስጒሱ ኩነታት ናይ ዒራቅ፣ እዚ ናይ ዩክሬን ከም ዝጅምር ተገይሩ ጥራይ ዘይኮነሲ፣ ከተማታት ዓንየን፣ ህዝቢ ጠፊኡ፣ ክንደይ ዕንወት ወሪዱ፣ ክንደይ ትሕተ ቅርፂ፣ ክንደይ ቁጠባውን ሰብኣውን ንዋታውን ብርሰት ወሪዱ ኣሎ። The same ዓይነት ሓሳብ እዩ ከምትዎ። ሕጂ እውን ናይ ዩክሬን ብጌጋ ከም ዝጀመረ ቀስቃሲ ራሽያ ጥራይ ከም ዘይኮነትሲ፣ ዋላ እቲ ምዕራባዊ ዓለም፣ እቲ ኔቶ ዝበሃል ንኣሜሪካ ነቲ ካብቲ ስምምዓተ ብምውፃእ ንራሽያ ክቐስቅሳ ከም ዝፀንሐ ኣሜሪካውያን ሊቃውንቲ ክኢላታትን ዝዛረብዎ ዘለዉ እዩ። ፅንሕ ኢልና ድማ ክንሪኦ ኢና። So ካብ ፓርላማ ናይ ኤውሮጳ ከይወፃና፣ መጀመርያ ግን ናይ ጀርመን ፓርላማ ኣባል ፓርላማ ዝተዛረበቶ ክንሰምዕ ኢና። Eines engen gesellschaftlichen Austauschs mit wachsenden gegenseitigen Kontakten. Freundschaft miteinander aber heißt, dass wir das bisherige Verhältnis einer extremen Unterwürfigkeit der Bundesrepublik gegenüber einer US-amerikanischen Außenpolitik aufkündigen, die geprägt ist von Krieg, Völkerrechtsbrüchen. ነዊሕ ትንተና እዩ ነይሩ፣ ሕፅር ኣቢለ ወሲደልኩም። ምስ ጀርመን፣ ኣሜሪካ ዝገበረትልና ኣብ ታሪክና፣ ብፍላይ ኣብ ካልኣይ ኩናት ዓለም መፅያ ነቲ ብሂትለርን ብጃፓንን ዝግበር ዝነበረ ውግእ ኣብ ምእላይ ጥራይ ዘይኮነ ሰላምን ዕቤትን ኣብ ምግባር ኣስተዋፅኦ ገይራ እያ። እንተኾነ ግን እዚ ሰላምታ እዚ ገደብ ክህልዎ ይግባእ፣ ክሳብ መዓስ እዩ ብምባል እታ ፈንጂ ዝኾነ ዘረባኣ ክትኩሳ ክንሰምዓ ኢና። Let's go። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ንኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much. und Putschunterstützung. Und deshalb sagen wir auch, nach 78 Jahren ist es an der Zeit, dass die US-Soldaten nach Hause gehen. Alle anderen Alliierten haben längst Deutschland verlassen. So እንታይ ትብል ኣላ እምበኣር? ድሕሪ 78 ዓመት ካልኣይ ኩናት ዓለም ተወዲኡ ሰራዊት ናይ ኣሜሪካ 78 ዓመት ኣብ ጀርመን ገይሩ ኣሎ። ይኣኽለኩም፣ ሕጂ ይኣኽለኩም። እቶም ካልኦት ነቲ ውግእ ንኽንዕወት ዝሓገዙና እንግሊዝ ድዮም ካልኦት ሃገራት ኩላቶም ቀደም ከይዶም እዮም። ኣብ ዓድና ኮይኑ ኮፍ ምባል ይኣኽለኩም ብምባል ሓደ ዓብ ኣዋጅ ንመንግስቲ ኣሜሪካ ተስምዕ ኣላ። እዚ ጀርመን ማለት ሓደ ኣዝዩ ኣገዳሲ ቁጠባዊ ሓይሊ ዘለዎ ግን ብወታደራዊ ሓይሊ ንኸየማዕብሉ ኣብ ትሕቲ ብርቱዕ ጠመተ ናይ ምዕራብ ብፍላይ ኣሜሪካ ድማ ዓቢ ስቴሽን ወይ ከዓ መደበር፣ ወታደራዊ መደበር ኣብ ጀርመን ከም ዘለዋ፣ ብዙሕ ዓይነት ኣፅዋር እውን ከም ዘለዋ ንስማዕ ደሓን። Die US-Militärstützpunkte verhalten sich wie extraterritoriale Gebiete, auf denen das Grundgesetz ausgehebelt ist. Von deutschem Boden werden völkerrechtswidrige US-Kriege, Drohnenmorde und Folterflüge mit durchgeführt. Und als gelte immer noch das Besatzungsstatut, laden die USA zu den Ramstein-Formaten in Deutschland ein. Es gab ብሓፈሻ እንታይ ትብል ኣላ? ዳርጋ መንግስቲ ኣሜሪካስ ንጀርመን ከምዚ ተወሳኺ ግዝኣት ናቱ ገይሩ እዩ ዝጥቀመላ። ንኩሉ ዓይነት ፖለቲካዊ ይኹን ካልእ ዓይነት ምንቅስቃሳት ናቱ ድማ ከም መደበሩን ከም ካልኣይ። ስለዚ ጀርመን ናታ መርገፂ ሒዛ ናታ ስትራተጂ ሒዛ ንኸይትኸይድ ኣብ ዕንቅፋት እዩ። ሓደ ካብዚ ኣብ ካልእ መደብ እውን ከምፅኣልኩም እየ። መንግስቲ ጀርመን ምስ ራሽያ ዝነበሮ ዝምድና ኣዝዩ ጥቡቕ እናኾነ እቲ ኢኮኖሚ ናቶም ድማ ብዙሕ ፍለው እናገበረ ስለ ዝኸደ እዩ ዝውረ ዘሎ እዚ ናይ ዩክሬን ውግእ ክጅምር ዝተመረፀ ብኣሜሪካ። ምክንያቱ ኦኬ ራሽያ ውግእ ኣትያ ክደኽመሎም ድሌቶም እንዲ፣ ግን ዝያዳ እቲ ምስ ጀርመን ዝነበራ ርክብ ናይ ራሽያ ንበይኑ ኣይኮነን ፀገሞም ነይሩ። ንራሽያ ቆፃፀርዋ ኩሉ ነይሮም ብቁጠባ ስለ ዝዕብልልዋ። ምስ ጀርመን ዝነበሮም ናይ ነዳድን ናይ ካልእ ተፈጥሮኣዊ ሃብትን ዝምድና ግን ምስቲ ናይ ጀርመን ኢኮኖሚክ ፓወር ምስቲ ናይ ራሽያ ሪሶርስ ፓወር ክልቲኡ እንተሓዊስካዮ ንኣሜሪካ ዓቢ ስግኣት ስለ ዝነበረ፣ ነቲ ውግእ ከም ዝለዓል ብምግባር ጥራይ ዘይኮነስ ነቲ ኖርድ ስትሪም ዝበሃል ነቲ መስኖ ናይ ኤውሮጳ ነዳዲ ዘእቱ ዝነበረ ናይ ራሽያ ብዝተፈላለየ ምክንያት ገይሮም ፈንጂሮሞ ዝብል ክሲ ከም ዘሎ ኣብ ኤውሮጳ ምናልባት ኣብ ካልእ ግዜ ከቕርበልኩም እየ፣ ሎሚ ከይበዝሓኒ ኢለ። ሳውት ኣፍሪካ ከ እንታይ ኢላ? ናብ ኣፍሪካ ክንምለስ ኢና። So ንእሽተይ ክፋል ናይ ሳውት ኣፍሪካ ኸ ክንዛረብ። of international rules is very comfortable for some people to use when it suits them. But they don't believe in international rules when it doesn't suit them, because they don't apply international rules or law equally in all circumstances. So you can't say because Ukraine has been invaded that suddenly sovereignty is important, but it was never important for Palestine. It's very peculiar. If you believe in international law truly, then wherever sovereignty is infringed, it must apply. እንታይ ትብል ኣላ? ሚኒስትር ጉዳይ፣ ፎሬን ኣፌርስ ናይ ሳውት ኣፍሪካ እያ። ኣብዚ ኩነታት እዚ መብዛሕትኡ ግዜ ምዕራባዊ ዓለም፣ ኣሜሪካ፣ ኤውሮጳ፣ እቲ ሉዓላውነት ናይ ሓደ ሃገር፣ ናይ ሓደ ግዝኣት ኣገዳስነት ከም ዘሎ ኣብቲ ሕግታት ቻርተር ናይ UN እውን ዘሎ እዩ። ግን ኣብቲ ንዕኦም ዝጥዕሞም ግዜ ጥራይ ከም ዝጥቀሙሉ እያ ትኸስስ ዘላ። ስፔሻሊ ምስ ናይ ዩክሬን ጉዳይ ሉዓላውነት ኣዝዩ ኣገዳሲ ምዃኑ ክዛረቡሉን ዓብዪ ኣጀንዳ ክኸውንን ጀሚሩ። እቲ ቀደም ግን ልኡላውነት ናይ ሃገራት ብቐሊሉ ክድፈርን ከም ኣብነት ንኣብነት ናይ ፈለስጢን ትብል ኣላ፣ ናይ ኢራቅ ልኡላዊት ሃገር ብዝኾነ ኣዝዩ ርጉፅ ብዘይኮነ ምክንያት ክትወርር፣ ኣፍጋኒስታን ከምኡ። ስለዚ እቲ ሉዓላውነት ዝብል ኣጀንዳ ወይ ከዓ ሓደ ነጥቢ ሓንቲ ሃገር ልኡላውነታ ኩሉ ብዝመስላ ክትመሓደር፣ ኦፍ ኮርስ ካልእ ዓይነት ነገር ክግበር ኣይክእልን ወይ ከዓ ሕማቕ ክግበሩ ሰብ ክውፃእ ከሎ ስቕ ክበሃል ኣለዎ ማለት ኣይኮነን። ግን እቲ ዝጥቀሙሉ ፖሊሲ ሲ ንዓታቶም ኣብ ዝምችኦም ደኣ እምበር ኩሉ ግዜ ሓደ ዓይነት ስታንዳርድ ፖሊሲ ዘይምኽታሎም፣ ስፔሻሊ ሳውት ኣፍሪካ ኣብዚ ናይ ንራሽያ ከነፅልዋ ብዙሕ ተፅዕኖታት ክግበረሎም ዝፀንሐ፣ ብምሉአን እተን ብሪክስ ዝበሃላ ሃገራት ቻይና፣ ኢንድያ፣ ሳውት ኣፍሪካ፣ ብራዚል ምስዚ ናይ ራሽያን ዩክሬንን ምስ ተፈጠረ ከምቶም ምዕራባውያን ዓለም ንራስያ ብዙሕ ፀቕጢ ክገብራላ ምስ ተሓተታ ኩለን ሓደ ብሓደ ኖ፣ እዚ ጉዳይ እዚ ንስኻትኩም ኤውሮጳውያንን ኣሜሪካን ትፈጥርዎ ዘለኹም እምበር ንሕና ዘእትወና ኣይኮነን እናበሉ ኣብቲ ብርቱዕ ፀቕጢ ወላ እኳ ከምቲ ዝድለ ንራሽያ ክከላኸሉላ እንተዘይተራእዩ ግን ዝከኣል ተቃውሞ ግን ኣርእዮም። ኣብዚ እዋን እዚ ድማ ካብቲ ዝነበረ ስምምዓት እናወፁ ነዳዲ ናይ ራሽያ ክገዝኡን ኣብ ካልእ ናቶም ባጤራ ምምዕባል ይጓየዩ ከም ዘለውን ብሰፊሑ ዝንገር ዘሎ ዘረባ እዩ። ስለዚ ኣብዚ እውን ምጥንቃቕ የድልዮም። እዚ እውን ሳውት ኣፍሪካ ሓደ ዓባይ ፓርትነር ናይ ኣሜሪካ እውን እያ። ስለዚ ንሳ እውን ተቃውሞ ተስምዓ ኣላ። እሱ ጥራይ ግን ኣይኮነን። ሕጂ ተመሊስና ካልእ ሃገር ድማ እንታይ ክትብል ክንሰምዕ ኢና፣ ንስምዓዮ። Regime change and sanctions like we're doing in Ukraine right now to Russia. And now we're about to do the very same thing in Mexico. Earlier this week, Mexico announced its intent to join Russia and China as part of the BRICS nations. Holy crap! Our neighbor Mexico, the country we've been exploiting for years, a country we invaded and took their land in the 1840s, they finally had enough of our bullying garbage and is starting to stand its ground, wants to align their currency and trade with China and Russia. Now, I would say Mexico has a plethora of trading options. What is a plethora? Why, guapo? Well, you told me I have a plethora. And then just So ካልእ ምዕባለ ድማ ኣብ ዝሓለፈ እዋናት U.S. congressmen started ኣብ ተመሳሳሊ ኣርእስቲ ድማ ሜክሲኮ ጎረቤታ ንኣሜሪካ ቀንዲ ጎረቤታ ዓቢ ናይ ንግዲ ፓርትነር መሻርክታ ማለት እዩ። ሜክሲኮ ካብቲ ምስ ኣሜሪካ ዘለዋ ዝምድና ጥራይ ዘይኮነስ ኣብቲ ናይ ብሪክስ ዝበሃል ዝምድና ክትኣቱ ድሌት ከም ዘለዋ ክትገልፅ፣ ከም ድሌት ጥራይ ዘይኮነሲ ተበግሶታት ክትወስድ ጀሚራ ኣላ። እዚ ድማ ኣሜሪካ ፅቡቅ ኣይትቕበሎን እያ። ኣብ ርሑቕ ዓለም ዝግበር ዘሎ ፀቕጢ ፅልዋ ናይ ብሪክስ ዝበሃላ እተን ቻይና፣ ህንዲ፣ ሩስያ፣ ሳውት ኣፍሪካ፣ ብራዚል ዘቑምዋ ሓሙሽተ ሃገራት ናብኣተን ክትኣቱ ድሌታት ከም ዘለዋ ድሕሪ ምግላፃ ካብ ኣሜሪካ ዝመፁ ዘሎ ቅሬታታት ድማ ኣገይን ተመሳሳልነት ኣሜሪካ ካብቶም ቀረባ መዛምታ መሻርክታን እውን እዚ ፀገም እዚ የጋጥም ከም ዘሎ እዚ ከዓ ሓደ ነገር እዩ ዘጉልሕ። እዚአን ኣዝየን ኣብ ዝለዓለ ደረጃ ናይ ምዕባለ ዘይበፅሓ ሃገራት ዕጋበ በቲ ናይ ኣሜሪካ ፅልዋን ኣካይዳ ፖሊሲ ናይ ምዕራብ ሃገራትን ሕጉሳትን ዕጉባትን ከም ዘይኮኖም ካልእ ምርጫ ኣብ ምንዳይ ከም ዘለዉ እዩ ዘርእየና። So ብዙሕ መረጋገፂ ነጥቢ ክበኩም እየ ዝደሊ። ካብ ሓደ ኣርእስቲ ወይ ሓደ ክሌም ከምዚ ክትብል ከለኻ ዝኣክል መረጋገፂ ሒዝካ እንተቐረብካ ፅቡቕ እዩ። ካልእ ሓደ ዓብዪ ኣባል ፓርላማ ናይ ኤውሮጳዊ ሕብረት ድማ ዘረቡ ከስምዕ ክንሰምዕ ኢና። Let's listen. U.S. NATO. When the U.S. NATO bombed Afghanistan for 20 years and killed several hundred thousand and displaced millions, they were terrorizing the people. A UN survey showed that U.S. NATO bombardments of civilians in Afghanistan, 45% of the people killed were children. When the U.S. killed over a million civilians in Iraq, was that terrorism? When Israel terrorizes the Palestinian people every day, is that ተመሳሳሊ ኣብ ኣፍጋኒስታን ዝተገብረ፣ ኣብ ኢራቅ ጥራይ ዘይኮነ ኣብ ኣፍጋኒስታን ዝተገበረ ዓቢ ዕንወት ኣብ ልዕሊ ሲቪላውያን ዘውረደ ውግእ፣ እቲ ኣብ ልዕሊ ሲቪል ዝወርድ ዝነበረ ከባቢ 45% መጉዳእቲ ዝወረደ ኣብ ሲቪላውያን ቆልዑትን ተራ ሰባትን እዩ ነይሩ። እዚ ኸ ከም ቴሮሪዝም ወይ ከዓ ግብረ ሽበራ ክቁፀር ይኽእል ዶ? እቲ ግብረ ሽበራ ክበሃል ከሎ ካልእ ዓለም ዝግበር ብቐሊሉ ከም ግብረ ሽበራ ሌብል ወይ ከዓ ረቋሒ ክወስድ ከሎ እቲ ኣሜሪካ ይኹን ምዕራባዊ ኩሉ እዚ ኣፍጋኒስታን ይኹን ኢራቅ ኣሜሪካ ጥራይ ኣይገበረቶን። ኤውሮጳ እውን ዓቢ እጃም ዝነበሮም እዮም ኣብኡ። ስለዚ እዚ ክግበር ከሎኸ ከመይ ጌርና ኢና ኣብ ፈለስጤን ዝግበር ዘሎ ኣብ ልዕሊ ሲቪላውያን ዝግበር ግህሰት ናይ ሃገር ናይ ህዝብን እዚ ኸ ምስ ግብረ ሽበራ ኣይቁፀርን ዶ ብምባል ነቲ ስታንዳርድ ንሳቶም ዝሕዝዎ ዝጥቀሙሉ ዘለዉ ቻለንጅ ክገብርዎ ንርእን ንሰምዕን ኣለና ማለት እዩ። That terrorism, when France and the UK and others armed the Saudi UAE to commit genocide in Yemen, where the UN said that over 400,000 are dead and 16 million are starving because of a genocide being carried out with the support of the US, the UK, France and several European states, is that terrorism? When he is going to wake up and start living in the real world? So እናማረረ እዩ ዝነብር ዘሎ። እዚ ኣብ ሓደ ኣብ የመን ዝረኣናዮ ክልተ ዝተፈላለዩ ሓይልታት ብኣሜሪካ ዝድገፉ ናይ ስዑድን ናይ ኢማራትን ካልእ ድማ ብኢራን ዝድገፉ ሓይልታት ነታ ኖርማል ሃገር ኣብ ፅቡቅ ደረጃ ዝነበረት ሃገር ኣብ ኣይትብላዕ ኣይትስላዕ ካልኣይ ሊብያ ካብ ሊብያ ትኸፍእ ኮይና ዓንያ ዘላ። እዚ ክግበር ከሎ ኸ ቴሮሪዝም ኣይኮነን? እዚ ሕጂ ናይ ብዙሓት ሽርከታት መሻርክቲ ሃገራት ናይ መዋግእ ቦታ እዩ ነይሩ። ልዕሊ ኩሉ ግን ናይ ነዳዲ ሃብቲ ስለ ዘለዋ እቲ ነዳዲ ድማ መን ይቆፃፀሮ ከም ምዃና መወዳእታ ርፁር እዩ። መብዛሕተን እተን ሃገራት ዝዓንዋ እንተሪኢኻየን ተፈጥራዊ ሃብቲ ስፔሻል ነዳዲ ዘለወን እዩ። መርገም ድዩ ምርቓ እቲ ነዳዲ እውን ኣይርዳእካን እዩ ነቲ ህዝቢ ኩሉ ግዜ ሓደጋ ስለ ዝፈጥረሉ። ስለዚ ብተደጋጋሚ again and again ዝፍፀም ግፍዒ ወፅዓ ኣብ ልዕሊ ህዝቢ ከይኮነ ይተርፍን እዩ። መዓት ሃገራት ናብቲ ብሪክስ ዝበሃል ዘሎ ሓድሽ ዩኒቲ፣ ሓድሽ ማሕበር፣ ሓድሽ ኢኮኖሚክ ዩኒቲ ወይ ከዓ ማሕበር ናይ ጥርኑፋት ሃገራት ናብኣተን ይውሕዙ ኣለዉ። ክንደይ ሃገራት ናብኡ ይውሕዙ ከም ዘለዉ እና ክንሰምዕ እዚኣ ንርኣይ። The countries that have already gone with BRICS, already gone, Egypt, Afghanistan, Algeria, Indonesia, Kazakhstan, Nicaragua, Bangladesh, Nigeria, Senegal, Thailand, the United Arab Emirates, Argentina, Iran, Saudi Arabia, Zimbabwe, Iraq. The one that I loved was the United Kingdom. They've already gone. Not the City of London, the United Kingdom. And then those that are waiting to be entered into BRICS are Costa Rica, El Salvador, Guatemala, Honduras, Panama, Bolivia, Chile, Cuba, Ecuador, Peru, Uruguay, Venezuela, Azerbaijan, Mongolia, Tajikistan, Turkmenistan, Uzbekistan, Pakistan, Sri Lanka, Vietnam, Turkey, and my favourite, Germany. So ብሓፈሻ ኣዝየን ዓበይቲ ሃገራት ብዙሕ ህዝቢ ዘለወን ኣብ ምምዕባልን ኣብ ምግስጋስን ዝርከባ ብዙሓት ሃገራት ናብቲ ብሪክስ ዝበሃል ክኣትዋ ገሊአን ወዲአን ተበጊሰን ዘለዋ፣ ገሊአን ድማ ከምዚ ህቱር ሕልፍ ዝበለ ተበግሶን ድሌትን ከም ዘለዎን ይገልፃ ኣለዋ። ስለዚ ኣሜሪካ ዓቢ ቻለንጅ እዘን ብዙሓት ሃገራት እዚኣተን እንተሪኢኸን ምስ ኣሜሪካ እውን ዝሰርሓ ዝነበራ መሻርክቲ ዝነበራ እየን። ሕጂ ግን ናብቲ ብሪክስ ብወገን ቻይናን ህንድን ራሽያን ዝድፍኣሉ ዘሎ ናብኡ ገፀን ክዘዝያ ንርኢ ኣለና። እምበኣር እዚ ዝነግረኩም ዘለኹ ከምዚ ሕማቕ ወይ ኔጋቲቪቲ ወይ ገለመለ ንክህልወና ኣብ ሓንጎልና ኢለ ኣይኮንኩን። እንታይ ዳ ፈሊጥና ኣስተውዒልና ነዚ ኩነታት ብፍልጠት ክንከዶ ኢለ እየ። እዚ ሓበሬታ ከምዚ ትደልዩ እንተኮይንኩም ላይክ ግበሩሉ፣ ናትኩም ርእይቶ ናትኩም ሓሳብ ድማ ኣብ ኮሜንት ሰክሽን ግደፉለይ። ትደልይዎ ኣርስታት እውን ሓብሩና ኣብኡ። ከም ወትሩ ንዓኹም ይጠቅም ንኹልና ይጠቅም እዩ ዝበልኩ ኣርእስቲ ዘቐርብ እየ። ናይ ሎሚ ኣብዚ ክንወዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ ብለኩም። ፀፅቡቑ። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንክትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.